أبزسو بزعبا أبونا تكلا هيمانوت يكونن زارب زولو كم تبي بزحيجي أنصار أول زحيجي قصة زولو السو بزعبا أبا تكلا هيمانوت نجوجامي زارب زولو أنت أم بالعصر شو الشغف في الزمن مصنعتاو صحف زغبره ويكا نزي ترجم زي ترانسليت زغبره مالتيو بعل وانايو اب كامبريدج يونيفرسيتي خا يركب مال ابز حلفه فيديو اول سعيد نمنتاي كم زتغاغي نمنتاي كم زي عينت فيديو حيز خمص دليت كم زحدره هاي كيت علامها ناي بحقو دخيو ويس حسيو بنقرا بيلي يزارب زلو زبل غداي لما عنتي بسفيحو يحيزلكم مصي زلخو مالتي ناي مجمريا قوام انت ام بالعصر شو الشغف في الزمن سلطان نغاوس نمرغغا استدرسه نغاوسو بإግዚአብሔር كم تشومون كابزر نغوس سلومون كم زولدون صوي كبر نغستن حزبكم ما حضرلو زيكونس حزبكم زمزلون كچفلقلون تدرسه ناب حق حمورابي زقرارب فتها نغستيم زغاناي بعلم زيكونس دبتراتاتهم حدا خباتهم ابا تخل هيمانوت كابزن كابتن اراريم كم صحفو كنزخاخركم ስለዚህ እቲ ጉዳይ እዚ በሓፈሻ ምስ ዘለዎ መርትዖ ንሪኦ ጉዳይ እዩ ናወል ስዒድውን ከመይ ጌርና ዲስፕሩፍ ከም ንገብሮ በቀሊሉ ክትሪኡ ትኽእሉ ኢኹም ማለት እዩ ንግስቲ ሳባን ሓደ ወዳ ምኒልክን ኩን ሸባ and her only son ምኒልክ ዝብል ማለት እዩ ክብረ ነገስት ኣብ ውሽጡ ብምትርጓም ዋሊስ ባጅ ዝተባሃለ መጽናዕታዊ ጽሑፍ ዝገበረ ወይ ከዓ ነዚ ትርጉም እዚ ትራንስሌት ዝገበረ ማለት እዩ በዓል ዋና እዩ ኣብ ካምብሪጅ ዩኒቨርሲቲ ኸ ይርከብ ማለት እዩ ስለዚ ኣነ ኸ ብቋንቋ ትግርኛ ምእንታን ክምቸወና ማለት እዩ እቲ ንሱ ዝበሎ ከም ዘለዎ ማለት እዩ ኣወል ስዒድ ኢሉ ገሊጽዎ ዘሎ ክብረ ነገስት ዝበሃል መጽሓፍ ዝተተርጎመ ወይ ከዓ ዝተሓተመ ካፕቲን ተባሂሉ ተኣኻኺቡ ሓደ ኣቡነ ተክለ ሃይማኖት ኣባ ተክለ ሃይማኖት ኢሉ ንሱን ባዕሉ ፋላሲ እዩ ኮንትሮቨርሻል እዩ ኣባ ኢሉ ጽውዕ ዘሎ ደፍተራ እዩ ኢሉ ይዝገልጾ ማለት እዩ ንኣቡነ ተክለ ሃይማኖት ሓደ ኣባ እዩ ዝብሎም ካልኣይ ግን እቲ ዋና ስሕተት ኣብቲ ናይ ሎማዓንቲ ቪድዮ ንሪኦ ነገር ብክብረ ነገስት ዝሕተሞ ኣብ 16 ክፍለ ዘመን ንሱ ምዃኑ እዩ ዝገልጽ ማለት እዩ 16 ክፍለ ዘመን ኣቢሉ ማለት እዩ መእተዊ እዛ መጽሓፍ እዚኣ ነታ ክብረ ነገስታት ዘርእስታ በእንግሊዝኛ ዝተተርጎመት መጽሓፍ እንግሊዝኛ ተመልከት እታ ብ1972 ዓመተ ምህረት ልብ በሉ ማለት እዩ 18 ካብ ዮሐንስ ራብዓይ እዚ ንጉስ ኢትዮጵያ ተላእኸት ኣብ ልዕሊ ህዝቡ ዘለዋ ስልጣነት ተጎልህ ደብዳቤ ኣገዳስነታ ኣጉሊሃላ ማለት ለኣኸለይ ዝበለ ነቲ ጉዳይ እዚ ለኣኸለይ ኢሉ ዝ ደብዳቤ ዝለኣኸ መን እዩ ሃፀ ዮሐንስ እዩ ማለት እዩ ራብዓይ ስለዚ እቲ ክብረ ነገስት ዝበሃል ኣብ ልዕሊ ህዝበይ ጽልዋ ስልጣን ምእንታን ክህሉ ወይ ከዓ ዘለዋ ስልጣን ምእንታን ከተበረ ማለት እዩ ብሩስ 1813 ከምኡውን ጸኒሑ ተገብረ መጽናዕታት ጽማቕ ሓሳብ እኳ እንተሃለዎ ተርጊምዎ ማለት ናብ እንግሊዝ ግን ኣብ ዓዲ እንግሊዝ ብዙሕ ይፍለጥን እዩ እዚ ትርጉም እዚ ነቲ ሃብታም ታሪክ ብቐሊሉ ከም ዝዝረበሉ ንምግባር ጽልዋ ንምግባር ዝዓለመ እዩ ኢሉ ትጽሑፍ ማለት ይገልጽ ካልኣይ እዚ ትርጉም ክብረ ነገስት እዚ ነቶም ናይ በኹሪ ጽሑፍ ከንብቡ ዘይክእሉ ሰባት ክረኽብዎ ዝኽእሉ ብዙሕ ኣፈ ታሪኽን ልምድታትን ከም ዝረኽቡ ይገብሮም ካብ ብሉይ ኪዳን ረብታት ዝተዳለወሉ ስምዑ ካብናብን ኢሉ ገሊጽዎ ኣወል ስዒድ ማለት እዩ ካብናብን ኢሉ ገሊጽዎ ንሱ በቐሊሉ ግን ከምቲ ዘሪአኩም ዘለኹም ድሕር ዳኣ ኮይኑ ኣብዚኣ ዘላ ማለት እዩ ካብ ብሉይ ኪዳን ረብታት መምህራን ማለት እዩ ግብፃውያን ዓረብኛ ከምኡውን ካብ ኢትዮጵያውያን እተጠርነፈ ጥንታዊ ቅርጹ ካብ መበል 6 ዘመን ድሕሪ ልደተ ክርስቶስ ድሕሪ ግዜ እቲ ናይ መወዳእታ ትርጉሙ ኣብ መበል 14 ዘመን ቅድሚ ምውፁእ ናብ ዓረብኛ ተተርጎመ እዚ ትርጉም እዚ ይስሐቅ ዝስሙ ተርጓሚ ከም ዝኾነ ጌርካ እዩ ዝረአ ነይሩ መን ዝበሃል ሰብኣይ ተርጊምዎ ማለት እዩ ይስሐቅ ዝበሃል ተርጓሚ ተርጊምዎ ኣባ ተክለ ሃይማኖት ካብቲ ገይሩ ጽሒፍዎ ካብና በን ኢሉ ገለ ዘጋላለጾ ኢሉ ጽሒፍዎ ማለት እዩ ተሓሶት ንሱ ካብ ናይ ብሉይ ኪዳን ረብታት ካብ ናይ ዓረብ ካብ ግብፃውያን ኣቢሉ ዝተጻሕፈ ከም ዝነበረ እዩ ዝገልጽ ማለት እዩ ተዋና ናይ ክብረ ነገስት በዓሎ ጸሓፋ ግን ናይ ብሓቂ ክብረ ነገስት እቲ ኣወል ስዒድ ዝዛረበሉ ዘሎ መጽሓፍ ድዩ ማለት ንምጭቋን ተባሂሉ ዝተሰርሐ ድዩ ምስቲ ሕጂ ዘሎ ሕጊ ሃሙራቢ ኣብ ሜሶፖታሚያ ዝተጻሕፈ ሃሙራቢ ዝተባሃለ ሰብ እቲ ናይ መወዳእታ ማለት እዩ ሌጋል ኮድ ናይ መጀመርታ ሌጋል ኮድ ተባሂሉ ዝፍለጥ ብዓለም ደረጃ እሞ ከዓ ሓደ ንጥብታት ኣለዉ ካብ ሕጊ ሃሙራቢ ክንሪኦም ኢና ንሳቶም እውን ማለት እዩ መሰረት ጌርና ሓቁ ድዩ ንዕኡ ዝመስል እቲ መጽሓፍ ነይሩ ብሱርኸ ብዛዕባ እንታይ እዩ ዝዘንቱ ብሓቂ መብዛሕትኩም ሰባት ሕጂ ግሪ ኢልኩም ሃይማኖት ስለዝተባሃለ ንኣብነ ተክለ ሃይማኖት ስለዝተዛረበ እዩ ከምኡ ኢሎም ገለገለ ኢልኩም ሓቂ ድዩ ሓሶት እዩ ትናተይ ዘረባ ሓሶት ኮይና ሓሶት ኢና
ኢና ክንብል ግን ናይ ብሓቂ እቲ መጽሓፍ ከምቲ ኣወል ስዒድ ዝብሎ ድዩ ዝብል እንታይ ከይብል ብሱሩ ካብቲ ሕጂ ኣወል ስዒድ ቅዋም ኣለኒ ኢሉ ዝምክሓሉ ዘሎ ናይ ሕጂ ዘሎ ስርዓትሲ ይበልጽ ዶስ ኣይበልጽን ሕጊ ሃሙራቢ ኢሉ ዝገልጾ ማለት እዩ ሓቂ ዶ ሓሶት ክንርኢና ማለት እዩ ፍቓድ ኣምላኽ እንተሲዒብካ ኣብ ኩሉ መዳይ ህይወትካ ማለት ኣብ ከተማኻን ኣብ ግራትካን ኣብ ቤትካን ኣብ ስድራ ቤትካን ኣብ ምድርኻን ክትባረኽ ኢኻ ንመን ኢኹም ዝብሎ ንንጉስ ማለት እዩ ኣምላኽ ንጸላእትኻ ክስዕሮም ንዕዮኻ ክባርኹ ሃብትኻ ድማ ከዛይዶ እዩ ከተለቅሕ እምበር ክትልቅሕ ኣብ ልዕሊ ኣህዛብ ክትገዝእ ልዕሊ ኩሉ ድማ ልዕል ክትብል ኢኻ ክብርኻ ክበርህ እዩ ጸላእትኻ ከም ዝፈርሑኻ ብምግባር ድማ ኣምላኽ ክመርሐካ እዩ ፍቓዱ ክትገብር ከለኻ ትምኒትን ልብኻ ክህበካ ንትዕግስትኻ ንጽድቅኻን ከዓ ዓስቢ ክህበካ እዩ ፍትሓዊ ስጉምቲ ክትወስድ ዓይነት ስጉምቲ ፍትሓዊ ስጉምቲ ክትወስድ ንድኻታትን ንጭቁናትን ክትሕግዝ ከምኡውን ብዘይ ኣድልዎ ወይ ጉቦ ፍትሓዊ ፍርዲ ክትፈርድ ኣለካ ኢሉ ቀዳማይ ዘጠንቆ ማለት እዩ ንመን እዩ ንንጉስ እቲ ንጉስ ከምዚ እንተጌርካ እዮም ኣብ ትሕቲኻ ዝሙእዘዙኻ እዩ ዝብሎ ንምጭቋን ተባሂሉ ዝተጻሕፈ መጽሓፍ ተባሂሉ ስምዑ ፍትሓዊ ስጉምቲ ክወስድ ንድኻታትን ንጭቁናትን ክሕግዝ ብዘይ ኣድልዎ ወይ ጉቦ ፍትሓዊ ፍርዲ ክፈርድ ስለዚ ኣወል ስዒድ ክብረ ነገስት ንምጭቋን ሰባት ንምግዛእ ጨፍልእካ ንምግዛእ ተባሂሉ እዩ ዝተሓተመ ዝብል ኣባሃሉ ካበይ ረኺቦ ፍትሐ ነገስት እዚ ህዝቢ ክመሓደረሉ ዘይኮነስ ክጭፍጨፈሉን ክምዝመዘሉን ዝብልካዮ ካበይ ካባረኽካዮ ወይ ከምኡ ዝብል ኣበይ ካሚልካ ኣብዚ ንሕና ክንጭፍጨፈሉ ክንርገጸሉ ዝረግጽ መጽሓፍ ይብልና ዘኽብር መጽሓፍ እምበር እዚ መጽሓፍ እዚ ድማ ፍትሐ ነገስት ስጋዊ ወመንፈሳዊ ናይ ስጋውን ናይ መንፈሳውን ምሕደራት ዝዛረብ እቲ ንሱ ዝገብሮ ዘሎ ብግርምቢጥ ኣብ ክብረ ነገስት ተጻሕፈ መሲሉ እዩ ተሰሚዕዎ ዘሎ እምበር ኣይኮነን ወይ ከዓ ሓቂ እንተኾይኑ ነቲ መንግስቱ ተቃዊሙ ማለት እዩ ንስኻ ካብ ሕጊ ወፃኢ ዝኾነ ነገር ኢኻ ትገብር ዘለኻ ክብሎ እንዳተገብኦ ኣብ ዘይኮነ ማለት እዩ ይዝዳኽር ዘሎ ናይ ሓቂ ክንዛረበሉ ኢና ነቦኻ ነዴኻ እናኽበርካ ሰንበት ካባኻ ቅድስቲ ትኹን ኣይትዘሙ ኣይትቕተል ኣይትስረቕ ብሓሶት ኣይትመስክረሎም ጥሪት ካልኦት ኣይትመነ ብፍላይ ኣብ መንጎ ስድራ ቤትካ ዝሕፍር ተግባራት ኣይትፈጽም ኣምልኾ ጣዖት ኣይትግበር ወይ ከም ምስ ሓደ ዓይነት ጾታ ዝግበር ጾታዊ ርክብ ወይ ምስ አንጻር ጾታ ዝግበር ጾታዊ ርክብ ዝኣመሰለ ኽርሳት ተግባር ኣይትግበር ኣምላኽ ቅዱስ መሐሪ ከምኡን ዘለዓለማ ውዳስ ዝግብኦ ስለ ዝኾነ ርእስኹም አንጽሑ ብቅድስና እውን ንበሩ ዝብል መጽሓፍ እዩ ማለት ስለዚ ኣወል ስዒድ በአንጻሩ ነቲ ክብረ ነገስት ዝገለጸሉ መንገዲ እዩ ማለት እዩ አይ ዶንት ኖ ከመይ ይገልጽዎ ብዛዕባ መንበር ምሕረት ወይ ብዛዕባ ኪሩቢም ዘይጠቅስ እኳ እንተኾነ ነቲ ታቦት ከም ምልክት ድንግል ማርያም ገይሩ እዩ ዝገልጾ እቲ ጸሓፊ እቲ ታቦት ኣብ ኣኽሱም በተፈላለየ ጸገማት ከም እተዓቀበ ይዝእመነሉ እቲ መእተዊ ስነ ጽሑፋዊ ታሪኽ ክብረ ነገስት ትሕዝትኡ ረቂቕ ከምኡውን መንግስቲ ዳዊት ናብ ኢትዮጵያ ከም ዝተመሓላለፈ ዝገልጽ ትርጉም ዓረብኛ ዘጠቃልል እዩ ካብ ተተርጉሙ ካብ ትርጉም ዓረብ ኣብ ናይ ስነ ጽሑፍ ኢደ ጽሑፋት ዝርከብ ስእልታት ምስ ክብረ ነገስት ዝተሓሓዝ ኣብ መጽሓፍ ቅዱስ ዝርከብ ፍጻመታት እውን ይገልጽ ሓደ ኣብ መጽሓፍ ቅዱስ ዝርከቡ ፍጻመታት ከዓ ይገልጽ እዩ ማለት እዩ ስለዚ ብመሰረት እቲ ክብረ ነገስት ዝበሃል መጽሓፍ ማለት እዩ እዞም ዝስዕቡ ነገስታት ቶም ሕጂ ዝጽውዑም ዘለኹ ስማቶም እዮም ሰሎሞኒክ ዳይናስቲ ወይ ከዓ ስርወ ንግስነት ሰሎሞን ዘለዎም ቀዳማይ ምኒልክ ቀዳማይ ወዲ ንጉስ ሰሎሞን ንግስቲ ሳባ መስራቲ ስርወ ንግስነት ሰሎሞን ኢዛና ናይ አኽሱም ራብዓይ ዘመን ናይ መጀመርታ ክርስቲያን ንጉስ ኢትዮጵያ ናይ መጀመርታ ክርስቲያን ንጉስ ኢትዮጵያ መን ኢዛና ካሌብ ናይ አኽሱም ሻድሻይ ዘመን አንጻር እቱ ዱንዋስ ዝበሃል አይሁዳዊ ንጉስ ኣብ የመን ብዝገበሮ ወፈራ ውሩ እዩ ማለት እዩ ኣብ የመን ከይዱ ስዒሩ ዝመፀ ይኩና አምላኽ መስራቲ ስርወ ንግስነት ሰሎሞን ድሕሪ ስርወ ንግስነት ዛጉዌ እዚ ማለት the restorer of Solomonic dynasty ተባሂሉ ዝፍለጥ ማለት እዩ መላሲ ስርወ ንግስነት ሰሎሞን ተባሂሉ ዝፍለጥ ይኩኖ አምላክ እዩ ኣብ ይኩኖ አምላክ ግዜ አቡነ ተክለ ሃይማኖት ዝበሃሉ ቅዱስ ከም ዝነበሩ ኣብቲ መጽሓፎም ይጽሓፍ ማለት እዩ ተጻሒፎሉ ፍትገድሎም ማለት እዩ ንሱ ከዓ ይኩኖ አምላክ ዓጻዲ ሰዓር ናይቲ ቤተ መንግስት ኮይኑ ይሰርሕ ከም ዝነበረ ድሓር ሓደ ደርሆ ከም ዝነበረ እቲ ደርሆ ከዓ ነታ ርእሰይ ዝበልዐ ይነግስ እዩ ኢሉ ይንቁ ከም ዝነበረ ቋንቋ ናይቲ ደርሆ ዝፈልጥ ሰብ ግን ካልእ ሰብ ስለ ዘይነበረ አቡነ ተክለ ሃይማኖት ከምዚሎም ተርጉሞም ነቲ ዓጻዲ ሰዓር ስለ ዝነገርዎ ተዓጻዲ ሰዓሪ ተጸቢዩ ግዜ ርእሱ ዝተቆረጸ እቲ ቁራጽ ናይቲ ርእሲ ከም ዝበልዐን ሰሎሞኒክ ስርወ መንግስትነት መሊሱ ከዓ ናብ ሸዋ ከም ዝወሰዶን ይዛረብ ማለት ታሪኽ እዚ ማለት እዩ ሓራይ ይኩኖ አምላክ እዚ
ዓምደ ጽዮን ቀዳማይ ሃፀያዊ ግዛት ኢትዮጵያ ዘስፋፍሐ ዘርአ ያዕቆብ ክርስትናን ማእኸላይ ሓይልን ዘደልደለ ልብነ ድንግል ምስ ወራር አክዓብ ኢብን ኢብራሂም አልጋሃዚ ዝተጋጠመ ማለት ግራኝ አሕመድ ዝበሃል ፋሲለደስ መስራቱ ጎንደር ከም ርእሰ ከተማ መጠን ዝመሰረተ ኢያሱ ዓብይ ምስ ጎረባብቲ እስላም ብዲፕሎማሲያዊ ርክብ ዝፍለጥ ቴዎድሮስ ካልአይ መበል 19 ዘመን ንኢትዮጵያ ዘመሓላልፍ ንምግባር ፈተነ ብሪጣንያ ጣልቃ ምእታው ድማ ዝተቃወመ ቀፂሉ ናይ መወዳእታ መበል 11 ዝርከብ ዮሐንስ ራብዓይ 1872 ክሳብ 89 ንጉስ ዮሐንስ ኣብታ ደብዳቤ ጠቂሱ ኣሎ ንሱ ድማ ንኢትዮጵያ ካብ ወራር ግብፅን መሃዲስትን ዝተኸላኸለላ ብፍላይ ከዓ ማለት እዩ ኣወል ስዒድ ፈፂሙ ዘያምነሉ ሓሽከር አሉላ ወድቁብ እንዳበለ እንዳጸረፎ ንዝውዕል ራእሰ አሉላ بمرحينة زمرح زنبرة هذا يوحنس فتسيمو زي أمر المنيو أول سعيد كبرنا جست زبها المتحف انتاي نخركبن انتاي نختكفن كم زمصو مالت نشت اللي حجي فال ويكا أفنشي عدل هيبكم اللهم هالتي جن زي آتوم يوم أبتي سلومونيك سروة نجسنة زبهال متحف تصحيفهم زركبو مالتي أب كبرة نجست زبها زوب زعبا أبونا تكلا هيمانوت يكونن زارب زولو تراتاتهم حدا خباتهم أبا تكلا هيمانوت كم تبي بزحيجي أنصار أول زحيجي بزكس زولو الزوب زعبا أبا تكلا هيمانوت نجوجامي زارب زولو أبزتري وزولكم فتح نجستات بلا زولو متحف رأي زيغا مالتي حجزكو بلهنا يا خبله صح لي عطنا زبها مالتي كبرنا جست صحيفو زبلو زولو قدمي يوحنس تردي كادي قدمي يوحنس مالتي قدمي يوحنس سلومونيك دايناستي ريستور تجبر استملسه معز عمتي زوقع زلو دحراي حسبوا امو هتصي من ليكن نغوس تكل هيمانوتن هتصي يوحنس رابعين باراللي تنحن حتى زنور حيلتاتيوم دحر من دحر موت هتصي تدرس هتصي يوحنس رابعي نغيسو سلازي ابتشعو غزي غزا غوجام محدار غوجام زنبره نغوس تكل هيمانوت غزا محدار شواز نبره هتصي من ليك يوم زلو من ليك سكند مالتي يوم زلو نغوس تكل هيمانوت كابينا بيل يونس عي زاربو زل 10 شديستا كبل زمن يزلك زلو 10 شديستا كبل زمن نغوس تكل هيمانوت زبال كابي 50 خيا مالتي نغوس تكل هيمانوت كو دحر هصي يوحنس نغس وي كاسي نغوس نغستات كويلوم نسوم تنغسو انتلو نسو نغوس زنبره مالتي تردي كادي كابينا بي خاتواقع زل خنينسخه حجيس حجزكو نختبلي بقى نسو زفولطه تامر يولن اول سعيد تصحيفو توهيبو سبات كبالعي لدخون اجنده خصاص حاسب نيرو خا ديسبروف غيرللخو كمي غيركم تحجزوا ونت غداي زياتم سب بلسكي نغرنا كاب حدا كوبتيك يورست ناي ግብጽ ማለት ምሁር ተጻሐፈት ናይ ሕግ መጽሐፍ በቋንቋ ዓረብያ ሽዑሃ ናብ ኢትዮጵያ በግዕዝ ተለዊጣ ከም መጽሐፍ ናይ ሕግ ይጥቀም ዝነበረ መጽሐፍያ ኪዳን ረብታት መምህራን ማለት እዩ ግብጻውያን ዓረብኛ ከምኡውን ካብ ኢትዮጵያውያን እተጠርነፈ ጥንታዊ ቅርጹ ካብ መበል 6 ዘመን ድሕሪ ልደተ ክርስቶስ ድሕሪ ግዜ እቲ ናይ መወዳእታ ትርጉሙ ኣብ መበል 14 ዘመን ቅድሚ ምውፁ ናብ ዓረብኛ ተተርጎመ እዚ ትርጉም እዚ ይስሐቅ ዝስሙ ተርጓሚ ከም ዝኾነ ጌርካ እዩ ዝረአ ነይሩ እስኪ ቆይ ታሪክ እዩ ተክለ ጻድቅ መኮሪ አለው ይብሎ ካደ አለው ይብሎ ስለዚህ አነ እንኳን ማህበረ ቅዱሳን ናቦሊስ ሰብ ትግራይ በመخصاص ናቦሊስ ጣቢያ ምቅራበ ይዘጉ የንበር ዘናስሐን የብለይ ዝፈርሐል የብለይ ንድሕሪ which is abtadalo yom ዘለው ታርጌት ገሮም ናአወል ስዒድ abtadalo ዝጥሙትዎ ብዙሓት ሰባት አለው ተረዲኻኒ እዚ ማለት ግን ናኸም ህዝቢ ነትስተጋገየና ዓገብ ክንብሎ ንኽእል እምበሪ ነቲ ዘይተጋገየ ብሽም በቃ ሳክት ሃይማኖት ደፊሩ ዘይፈልጥ ሰብ ተረዲኻኒ ሃይማኖትና አቋሽሹ መጽሐፍ ቅዱስና ዘይተንከፈ ሰብ ግን ዓገብ ክንብሎ ይንኽእልን ኢና አባ ተኽለ ሃይማኖት ናይ ኢትዮጵያ ንጉስ ዝነበሩ አማሓዳር كساب كندزي ختزارب انتلخ نيشتلي زخونة نجار كم تقدمي لسأنا حاونا ولا تجاجي خنسي كم زي نيش لي سكريبت يعني راجل لكسيك ولا نعق قبل كتصحف ياسي نحناس أنا زمس أخلكم صحف حجي بإثيوبيا بتجارو ويبقلا وبإرتراويان تصحفها يكون كنا مسي أنا زمس أخو صحف حلو في حليفو بوزعة نياتات مثلا عتقاب استجبر له كاب استرجم نا جيمس بروس مصحفت مالتي ترديكم دي كابز صنح مالتي
ኣባይ ሩዋ መንገዲ ናይ ኣባይ ቦታ ክደስስ ኢሉ ዝመፀ ብዙሓት መጽሓፍቲ ሒዙ ካብ ዝኸደ ሓደ ካብ ዝተርጎመ ተተርጉሙ ከዓ ተትርጉም ኢዚ ትራንስሌሽን ማለት እዩ ኣፕሊኬብል ዝኾነ ትራንስሌሽን ካብ ካምብሪጅ ዩኒቨርሲቲ ዝተወሰደ ዋላ ባዕሉ እውን ኣንቢበ ብቋንቋ ገዝ ክትርጉመልኩም ይኽእል ሓሶት እዩ እቲ ዘውግዖ ዘለዎ ቶም ሰባት ሓሶት እዩ ካበይ ከም መጽእ ብስሩ ዘይኮነ ኣወል ስዒድ ክብሎ ዝደለየ ነገርስ ኣለዎ ንምንታይ እዩ ዮሐንስ ክጻረፍ ከም ድሌቱ ክጻረፍቲ ኮይኑ ኣሉላ ከም ድሌቱ ክጻረፍቲ ኮይኑ ኣሉላ ወዲ ቁብዶ ወዲ ገለዶ ኣድጊ ተጻዒኒ ይኸይድ ከምዚ እንዳገበረ ገለ እንዳበለ እንተንቋሾ ኢና ንውዕል ማለት እዩ 200 ዓመት ንድሓር ተመሊሱ ነዚ ታሪኻት እዚ ዘልዕለሉ ምኽንያት ሱኢልካ በቃ ኣጀንዳ ሃብኩ ብዝብል እዩ እቲ ኣወል ስዒድ መጽሓፈ ነገስታት ነንሕልሕልኩም ክጫፋጨፍሉ ዝተፈጠረ ኢሉ ስለስተዛረበ ዘይኮነት ክብርታትና ተቆንጢጡ ተማሊ ኖቦና አንጦኒዮስ ሳልሳይ ባትራሪክ ሃገረ ኤርትራ ክብርታቶም ቆንጢጡ ኣብ መሓፈስ ምስኣተዎም ኢና ንሕና ማዕርኽ እንደይ ውርደት ተሰኪምና ወላ ሓንቲ ክንገብር ከም ዘይንኽእል ድማ ሽዑ ያርኢና ስለዚ እዚ ሓድሽ ነገር ኣይኮነን ተማሊ ክብርታትና ተቆንጢጡ ምስ ኣቦና ክብርታትና ኸይዲ ተጓሒፍ ሃይማኖት ሽዑ ተዋሪዳ ሽዑ ተረጊፃ ሽዑ ረኺሳ እዚ ወትኽክል እዩ ማለት ከምኡ እንተዘይደፍር ነይሩ ሰባት ዝፈልጡ ከለዉ እማታ ዋ ሲኢሉ ክዛረብ ገለ ኢሉ ስሒቑ ብዋዛ እኳ ዘይሓልፎ እንድሕር ደኣ ዘይፈልጡ ኮይኑ ነዚ ጽሒፉ ዝሃቦ ሰብ ዝተሰሓተን ዝተጋገየን ሰብ እዩ ኣይብልን እየ ማለት እዩ ኣቡነ ተክለ ሃይማኖት ኣብ ጎጃም ምንባሮም ክልተኦም ኣቡነ ተክለ ሃይማኖታት ኣብ መሬት ጎጃም ምንባሮም ምፍላይ ዝኣበየ ሰብ እንድሕር ደኣ ልዩ ኮይኑ ምንም ገብረ ይንኽእል ማለት እዩ ሓደ ኣቡነ ተክለ ሃይማኖት እቶም ኣቦና ጻድቕ እዮም ሓደ ግን ኣቡነ ዝበሃል ኣይኮነን ኣባይ ልዩ ግን ንሱ ተዛሪቡ ኣባይ ኮነን ንጉስ እዩ ነይሩ ንጉስ ተክለ ሃይማኖት እዩ ዝበሃል ክጽዋዕ እንተሎ ኪንግ ተክለ ሃይማኖት እዩ ዝበሃል ካበይ ከም ዘምፀውና ይፍለጥ ስለዚ ተኣባ ዝበሃል ኣባሃላ ተጋጊዩ ዝዛረበሉ ዘሎን ባዕሊ እዩ ባዕሊ ተጠቂሙሉ ስሕተት እዩ ቶታሊ ስሕተት እዩ ስሕተት ኣይኮነን ኢልኩም ነዚ ፕሩፍ ንክትገብሩ ገለገለ ኢልኩም ትዛረቡ ዘለኹም ሰባት ተኣረሙሉ ትእረሙሉ እንድሕር ደኣ ትኽእሉ ኮይንኩም ከዓ ነገርናኩም ኣለና ማለት እዩ ኣይንእረም እንተኢልኩም ከዓ ዲስ ኣብቲ እዩ ኣነ ግን ዝመሰለን ተዛሪበሉ ኣለኹት ጉዳይ እዚ እቲ ሓቂ ግን ኣብዚ ኣለይ ትገብር ኣብዚ ኣላ ማለት እዩ እንድሕር ደኣ ርኢኹማ ንዓኻትኩም ጠቕመኩም ትኸውን ማለት እዩ ሓቂ ጽብቕቲ